ህውኽ ዝብእስ ቅርኒ ይነክስ። እቲ ሓደ ንኤርትራ ዝሓወሰት ዓባይ ኢትዮጵያ ንኽገዝእ፣ እቲ ኻልኣይ ከኣ ብዘይፍቓድ ዋናታቱ ባሕሪ ኤርትራ ንኽግብድ ክሓልሙን ብዋጋ ክልተ በብጥቕሞም ክትጣልዑን ክብሉ ሳዕበይኑ ኣብ ግምት ከየእተዉ ብሃነፍነፍ ዘየዋፅኦም ናይ ጥፍኣት ኩናት ብምውላዕ ብሃውኽ ቅርኒ ነኺሶም ኣብ ዘይቮልቮሎኦም ድቕድቕ እዮም ዝበሉ። እቲ ዘሕዝን ዘይወለድዎም ዕሸላት ለኪሞም ኣብ ባይታ መዓልታዊ ሰዓሩን ይፈሽሉን ምህላዎም ጥራይ ዘይኮነ ብዝፈጸምዎ ገበናት ኣብ ዓይኒ ዓለም ኣትዮም ስለ ዝኾኑ ኣብ ዓለም ለኻዊ ቤት ፍርዲ ንኽቐርቡ እውን ተኽእሉ ኣሎ። ብዝኾነ ነቶም ብኩሉ ሸነኽ ተገዲዶም ኣብ ረመፅ ኣትዮም ዝጥጠቑ ዘለዉ ዕሽላት መዋፅእቲ ይሃቦም። ነቶም ሃንደስቲ ናይ ዝኽፋኣት እዚ ድማ መወዳእትኦም ይግበሮ። ኢሳያስን ኣብን ሎሚ ስልጣኖም ኣብ ንቕነቕ ምባል ትርከብ ከም ዘላን ኣብ መጋባእያ ቤት ፍርዲ ዝቐርብሉ መዓልትታት እንዳተቓረበ ይመጽእ ከም ዘሎን ተረዲእዎም ከም ጥንስቲ መዓልቶም ክጽብጽቡ ከይደቀሱ ይሓድሩ ከም ዘለዉ ኣብ ገጾም ክዛረቡ ከለዉ ኸ ኣብ ወልደፍረፎም ኩሉ ለባም ዝዕዘቦ ዘሎ ጉዳይ እዩ። ነዞም ክልተ ገበነኛታት እዚኣቶም ደም ናይ ንጹሃትን መርገም ወለዲ ንጹሃትን ንዕኦምን ንደገፍቶምን ከም ጽላሎት ደድሕሪኦም እናኸደ ክሳብ መወዳእታ ውጥቀቶም ከቶ ኣይክገድፎምን እዩ። እዚ ሕጂ ዝጀማምሮም ዘለዉ ድቃስ ዘይህብ ሕማቕ ሕልሚ ኸኣ መስጣቲ ባዕሉ ሕንዩ ክፈድዮም ዘይከኣለ ህዝቢ ኤርትራን መስጣቲ ናይ ምዕባሌን ዲሞክራስን ጩራ ክርኢ ምስ ጀመረ ብሕስድና ዝኸለፍዎን ካብ ገጽ መሬት ኣብ 72 ሰዓታት ከጥፍእዎ ዝመኸሩ ህዝቢ ትግራይን እዩ። እንሆ ድማ እቲ ኣብ ልዕሊ ኣበሳ ዘይብሉ ህዝብታት ዘውረድዎን ዘውርድዎ ዘለውን እዚ ዘይበሃል ግፍዕታት ዘፍሰስዎ ንጹህ ደምን ክሰዶም ስለ ዘይከኣለ ጠበልበል ኣቢሉ ኣብ መንጋጋቲ ቆፍኡ ዝተተንከፎን ከይመሃር ዝኸለፍዎን ጅግና መንእሰይ ትግራይ ኣእትይዎም ይርከብ። ሕጂ ግርም ኣጆኻ ዓወት ንዓኻ ትኹን መንእሰይ ትግራይ፣ መንእሰይ ኤርትራ ድማ ንዅልቲ ኣብ ውሽጢ ተዘሪኡ ዘሎ ናይ ህግደፍ ናይ ስለላ መሓውር በታቲኹ ከምዛ ናትካ ንጸላእቱ ባዕሉ ዝሰሃለሉ መዓልቲ የምጽኣሉ። ዝኸበርካ ህዝቢ ትግራይ ዕውት ጽምብል ዝኽሪ 11 ለካቲት መበል 46 ዓመትን ኣብዚ ብዘይድሌትካ ኣቲኻዮ ዘለኻ ኩናት ንጸላእትኻ ንሓወሩ ትቐብረሉን ድርብ ዓወት ይግበረልካ። ሓደ ካብ ሰላምካን ብልጽግናኻን ዝምነዩ ኣዝዮም ብዙሓት ኣሕዋትካ ኤርትራውያን ወልደኣብ ፍስሃጽዮን ካብ ኦስሎ ኖርወይ።